ኣኮ ነይራትኒ፣ ኣኮ ናይ በይነይ፣ ኣኮ ነይራትኒ፣ ኣኮ ናይ በይነይ፣ ኢዶም ኣይስኣኑ በቲኖምለይ። ሰላም የሕዋት ተኸታተልቲ ኣግዶና ቲቪ ኣብ መላእ ዓለም ትርከቡ ኤርትራውያን ኣብ ውሽጥን ኣብ ደገን፣ ሎሚ ብዛዕባ እዚ ለበዳ ሕማም ኣብ መላእ ዓለም ተዘሪኡ ዘሎ ብዛዕባ ኮሮና ቫይረስ ንእሽትለይ ዓቕምና ክንገልጸልኩም ተዳሊና ኣለና። ሕጂ ናብኡ ገጽና ኢና። ጽቡቕ ጌርኩም ከኣ ተኸታተሉና። ጽቡቕ ምክትታል ይግበረልኩም። ኦኬ ኣሕዋት፣ ኣብ መላእ ዓለም ዘለኹም ኣብ ውሽጥን ኣብ ደገን፣ ኣሕዋት ኤርትራውያን፣ በዚ ሕማም ተላቢዑ ዘሎ ብዓቕምና ንእሽትለይ ሓበሬታ ክንህበኩም እፈቱ። ምናልባሽ ሕጂ ኣብዚ ናይ መጓዓዝያ ህዝቢ ብኸመይ ክስታይ ተብል እኳ ትፈልጥዎ ኢኹም፣ ግን ብዓቕምና እቲ ህዝቢ ገሊኡ ተሃሚሉ፣ ገሊኡ ኸኣ ከይሰምዐ ብኢዱን ብገለ እንዳጠወቐ ኣብ ብዙሕ ጸገማት ይወርድ ስለ ዘሎ፣ ብኸምዚ ሕጂ ንሕና ዓቕምና ክንሕብረኩም እፈቱ። ረኣዩ ሕጂ ክስታይ ከብለልኩም እየ ማለት እዩ። ብኸምዚ ሕጂ ይኣቱ። ኣብዚ ንሪኦ ዘለና ቦታ ካብቲ ኣውቲስታሲ ቁሩብ ርሕቕ ኢሉ ኮፍ ክብል መታን እቲ ሰብ ብኸምዚ ዓጽዮሞ ኣለዉ ማለት እዩ። ሕጂ እቲ ህዝቢ በቲ ድሕሪት እዩ ዝኣቱ፣ በቲ ድሕሪት ናይ ማዕጾ ማለት እዩ። በዚ ትኣትዉ፣ ክትኣትዉ ከለኹም ሕጂ ኣብዚ ናይ ባስ ክስታይ መትሓዚ ገለመለ ከይሓዝኩም ኣእዳውኩም ከምዚኣ ገይርኩም ንምክልኻል ማለት ትኽ ኢልኩም ትኣትዉ። ትኽ ኢልና ምስ ኣተና ኸኣ ኣብዚ ከይንሕዝ ብጣዕሚ ካብዚ ቦታ እዚ ብዙሕ ሰብ እዩ ዝልከም ዘሎ ማለት እዩ። ኣብዚ ናይ ቡስ፣ ኣብዚ ናይ ትረይን ብጣዕሚ ብጣዕሚ ብዙሕ ሰብ ይልከም ኣሎ። ሕጂ ክንጥንቀቕ ኣለና። መጺአ ኣነ ኣብዚኣ ኮፍ ክብል ኣለኒ ትኽ ኢለ ኣእዳወይ ከይተንከፍኩ ማለት እዩ። ኣብዚኣ ኮፍ እብል፣ ኣብዚኣ ኮፍ ኢለ ይኸይድ። ኣብታ ኣነ ዝደልያ ቦታ ምስ በጻሕኩ ኸኣ ከምዚኣ ገይረ ኣብታ ስቴሽን ኣነ ዝደልያ ከምዚኣ ገይረ ይጥውቕ ማለት እዩ። ከምዚኣ ምስ ጠወቕኩ እቲ ኣውቲስታ እውን ኦሬዲ ክመጾ እዩ። ሽዑ ኣነ ወዲኤ ይወርድ ማለት እዩ። ድሕሪኡ ምስ ወረድኩም ከኣ ዳይሬክት ኣብቲ ከባቢኹም ናይ ማይ እንተሎ ገለመለ ወይ ብዝኾነ ተንኪፍኩም ከይትኾኑ ከምዚኣ እዚኣ ስቶፕ ትብል ዘላ ኣብዚኣ ይጥውቓ። ብኸምዚኣ ምስ ኣበልኩ ይኸፍቱለይ ኣብታ ዝተኹን ስቴሽን ማለት እዩ። ይወርድ። ምስ ወረድኩ ከኣ ኢደ ክስታይ ይገብር ማለት እዩ። ብዛዕባ እቲ መይቢ ወይ ደይበ ወይ ገለ ወይ ዝኾነ ሒዘ ከይኸውን ኢደይ ይሕጸብ። ድሕሪኡ እቲ ናይ ሃንድ ስፕሪት ዝበሃል ኣሎ ናይ ኢድካ ኣልኮል ዓይነት ተጠቂመ ከኣ ብኸምዚ ክከላኸል እኽእል ብዓቕመይ ኣብ ትሕቲ ኣምላኽ ማለት እዩ። ካልኣይቲ ኸኣ ኣብዛ ናይ ባስ እንዲና ጸኒሕና፣ ኣብዚ ናይ ትረይን ከኣ መብዛሕትኡ ሰብ መገሻታት ዝኸይድ ኣሎ፣ መብዛሕትኡ ሰብ ስራሕ እንዳኸደ፣ እቲ ማዕጾ ክትከፍቱ ከለኹም ብኣጻብዕትኹም ኣይትጠውቅዎ። ኣብኡ ከለኹም ብኸምዚ ብግንቦ ኢድኩም ገይርኩም ከምዚኣ ገይርኩም ትኣትዉ ማለት እዩ። ድሓር ከኣ ኣብዚ ብፍላይ ኣብ ውሽጢ ምስ ኣተኹም ከምዚኣ ገይርኩም ኣይትሓዝዎ ብኢድኩም ማለት እዩ። ጠጠው ክትብሉ ከለኹም ዋላ ጽቡቕ ውሑስ ቦታ ርኢኹም ኮፍ ክትብሉ ኣለኩም። ኮፍ ምስ በልኩም ከኣ ኣብዚ ከባቢ ብኸምዚ ክስታይ ተብሉ ማለት እዩ። እንደገና ድሕሪኡ ሓፍ ምስ በልና ክንወርድ ከለና እቲ ናይ ትረይን ገሊኡ ባዕልኻ ጠዊዕካ ትኸፍቶ ኣሎ፣ ባዕሉ ኸኣ ዝኽፈት ኣሎ ማለት እዩ። ሕጂ ብፍላይ እዚታት እዚ ኮፍ ምስ በልካ ኣብቲ ከባቢ ዘሎ ብብዝሒ እንተሒዝናዮ እቲ ናይ ሕማም እዚ ናይ ኮሮና መጺኡ ዘሎ ኣብኡ ብብዝሒ ክመጽእን ክጸንሕን ይኽእል እዩ ማለት እዩ። ሕጂ ክንጥንቀቕ ኣለና። ክንወጽእ ከለና ሕጂ እዚኣ ዓጽያ ኣላ፣ ብኸምዚ ክኸፍታ ኣለኒ ማለት እዩ። ኣነ ብኸምዚኣ ከፍታ ኢደይ ከይትንክፍ ማለት እዩ። ሕጂ ጽቡቕ ከምዚኣ ገይርኩም ነብስኹም ክትከላኸሉ ትኽእሉ። ድሓር ከኣ ማይ ተሓጺብኩም ምስ ወረድኩም ሃንድ ስፕሪት ትገብሩ ማለት እዩ፣ ስፕረይ። ንብምሉእ ሰብ ከኣ ክመሓላለፈሉ ሼር ክትብሉ ኣለኩም። ብኸምዚ ከኣ የመሓላልፈልኩም ሓሳበይ ማለት እዩ። ካባና ንላዕሊ ሰሚዕኩሞ ዘለኹም ከኣ ብዙሓት ኣለኹም። ከምኡ ገይርኩም ኣካፍልዎም ነቶም ኣሕዋትና ማለት እዩ፣ ኣብ ውሽጥን ኣብ ደገን ዘለዉ። ሕጂ ኣብዚ ሞል ክንኣቱ ኢና። ኣብዚ ከዓ ብብዝሒ ሰብ እዩ ዝእከብ፣ ብብዝሒ ሰብ ከዓ ይመጽእ እዩ። ብዙሕ ሰራሕተኛታት ዘእንግድ እዩ። ናይ ጅም ኣሎ፣ ናይ መጻወቲ ቆልዑ ኣሎ። ኣብዚ ቦታ እዚ ከዓ ብጣዕሚ ክንጥንቀቕ ኣለና። ካብቲ ናይ ትራንስፖርት ንላዕሊ ከዓ ኣብዚ ክንጥንቀቕ ኣለና ማለት እዩ። ብቐሊሉ ዝርአ ነገር ኣይኮነን እዚ። ክንጥንቀቕ ኣለና ኣመና። ሕጂ ናብኡ ገጽና ከነብል ኢና። ንኣሽቱ ነገራት ኣለዋ ዓቕምና ከነርእየኩም ማለት እዩ። እዚ ከዓ እዚ ትርእይዎ ዘለኹም ዝዘውር ዘሎ ኣብዚ ከይንሕዝ ማለት እዩ። ትኽ ኢልና ደድሕሪኡ ንኣቱ። እንተሒዝና ብዙሓት ኣለዉ ዝሕዝዎ ክኣትዉ ከለዉ። ኣመና ክንጥንቀቕ ኣለና ማለት እዩ። ሕጂ ላዕሊ ክንወጽእ ኢና። ኣብዚ መውጽኢ ከዓ ብፍላይ ማለት እዩ እቲ ሰብ ክፈልጦ ዘለዎ ቀንዲ እቲ ነገራት ኩሉ ግዜ እንተስተውዒልናሉ ብቐሊሉ እዩ ክመሓላለፈልና ዝኽእል። እንተስተውዒልና ግን ዝበለጸ ኢለ ዝወስድ ኣነ ማለት እዩ። ኣብዚ እንዳደየብና ሕጂ ገሊኡ ንዕኡ ሒዙ ዝድይብ ኣሎ ኣብዚ ማለት እዩ። እዚአን ትርእይወን ዘለኹም ክልቲአን ክትወርዱን ክትድይቡን ከለኹም ብጣዕሚ ክትጥንቀቑ ኣለኩም። ኣብዚኣ ከምዚ ገይረ እንተሒዘ ብዙሓት ኣለዉ ዝሕዝዎ፣ ብዙሓት ኣለዉ ጨቢጦሞ ምስ ረሃጾም ዝወርዱን ዝድይቡን። መራ ክንጥንቀቕ ኣለና። እዚኣ ይምህፀን ማለት እዩ። ላዕሊ ከዓ ክንወፅእ ኢና ሕጂ። ናይ መፃወቲ ቆልዑ ኣሎ። ኣብዚ ቦታ እዚ ከዓ ብዙሕ ሰብ ይፃወት እዩ። ቆልዑ ይመፅኦም። ወምስ ደቅና ምስ መፃእና ከዓ ተመራፂ ግን ገዛ ከማን ክሳዕ ዝኾነ ድኸውን ወይ መድሃኒት ዝርከብ ክንከውን ኣለና እየ ዝብል ማለት እዩ። ኣብዚ ሕጂ እዚ መፃወቲ ቆልዑ እዩ። መራ ክንጥንቀቕ ኣለና። እንተ መፂእና ከዓ ከምኡ ጓንቲ ገለመለ ከምዚ ዓይነት ጓንቲ ኣብዚ ኣሎ ክንማልእ ኣለና። ከምዚ ዓይነት ጓንቲ ማለት እዩ። እንተ መፂእና ክንፃወት ድሓር ከዓ እቲ ጓንቲ ቀስ ኢልና ኣውፂእና ንጉሕፎ ማለት እዩ። ድሕሪኡ ኢድና ተሓፂብና ሃንድ ስፕሪት ወይ ሃንድ ስፕሬይ ንጥቀም። ኣብዚ ከዓ ኮፍ ምስ በልና ከምዚ ሳሎናት ኣሎ። ገሊኡ ኣብዚ ናይ ሬስቶራንቲ ገለመለ ወይ ከምዚ ኮራሲ ማለት እዩ። ብኢድና ከምዚ ጌርና ክንሕዞ የብልናን። መብዛሕትኡ ሰብ ተሃሚሉ ወይ ክበልዕ ወይ ክሰቲ ይመጽእ እሞ ኣብኡ ብብዝሒ ይሕዝዎ እሞ ብብዝሒ ይልኸፉ እዮም። እዚ ማሕበራዊ ህይወት ትሪእዎ ዘለኹም ከዓ መብዛሕትኡ ሰብ ዳርጋ ኣይገጥሞን እዩ ዘሎ። መብዛሕትኡ ይሕዝ፣ ይጭብጥ። መዓልታዊ ከዓ እቲ ቁጽሪ ናይ ሕሙማን እንዳወሰኸ ይኸይድ ኣሎ ማለት እዩ። ሞር እንተተጠንቂቕና ይሓይሽ እየ ዝብል ኣነ። ብዓቕምናስ ኣብ ትሕቲ ኣምላኽ ዝከኣለና ክንገብር ኣለና። እዚኣ ወደሓንኩም። ካልእ ከዓ ኣሎ ንቕድሜና ከነርእየኩም ኢና። ኣብዚ ከዓ ኣሎ እቲ ዝዓበየ ጠንቂ ኮይኑ ዘሎ ሓደ ሕጂ ኣብዚ ናይ ምርሳዕ ተኽእሎ ኣሎ። ኣብዚ ሰዓት እዚ ብዙሕ ሰብ ረሲዑ ወላ ፈሊጥዎ ከሎ ብኸምዚ ይሓልፍ ማለት እዩ። ብኸምዚ እንዳሓለፈ እቲ ሰብ ኖርማል ከምዚ ተሃሚሉ ብዝን ኣብዝን ሒዙ ሸረረረር ኢሉ ይወፅእ። ከምዚ ሕጂ ዝገብሮ ዘሎ ትርእይዎ ኣለኹም። ዝሓውና ይሕዞ ኣሎ፣ ደድሕሪ መፂኡ ኸ ሓደ ይሕዞ፣ ከምቲ እታ ጓል ትገብሮ ዘላ። ሕጂ እዚ ክንጥንቀቕ ኣለና። ኣነ እሳ ሒዛቶ ፀኒሓ ጓንቲ ዶ ይብለይ ድየ ገለ ድየ ይሕዞ፣ ብኸምዚ እዩ ዝላባዕ ዘሎ እቲ ሕማም ማለት እዩ። ሕጂ ንሕና ሞር ክንሰርሓሉ ዘለና ትኽ ኢልና ክንድይብ ኣለና። በዚ መደየቢ ኣእዳወይ ከምዚኣ ገይረ ሰጥ ኢለ ክድይብ ኣለኒ ማለት እዩ። ብዙሕ ሲ ክንከላኸል ንኽእል ኢና፣ ኣብ ትሕቲ ኣምላኽ ንጥንቀቕ ኣለና። ሕጂ ነዚ መስል እቲ ሓሳብና ዝተረፈና እንተሎ ከዓ ባዕልኹም እንዳመላእኩም መሃሩና። ካልኣይ ትወርዱ ከለኹም ክንዲ ትሕዝዎ፣ እዚ ወዲ ሕጂ ረኣይዎ ሒዝዎ ወርድ ኣሎ፣ እቲ ሓደ እውን ከምኡ ሒዝዎ ጸኒሑ። ብኸምዚ እቲ ሕማም ብሰንኪ እቲ ኣብ ኢዶም ዝጸንሐ ረሃጽን ገለመለን ብዙሕ ሰብ ይልከም ኣሎ ማለት እዩ። ከምቲ እሱ ሕጂ ሒዝዎ ዘሎ፣ እዚ ሲ ቀሊል ኣይኮነን። ብኸምዚ ተለኪሙ ገዝኡ ኸይድ፣ ፋሚልኡ ይልክም፣ ትኽ ኢልኩም ብኸምዚ ክትወርዱ ኣለኩም። እዚ መብዛሕትኡ ሰብ ተሃሚሉ ይሕዞ እዩ እዚታት። መብዛሕትኡ ሰብ ተሃሚሉ ይሕዞ እዩ እዚታት ማለት እዩ። እዚ ሕጂ ካብ ከምዝን ከምዝን ተጠንቂቕና ፕሮቴክት ጌርና ክንከይድ ኣለና። ሕጂ ኣብዚ ሱፐር ማርኬት ክንኣቱ ኢና። መብዛሕትኡ ሰብ እስቤዛን ገለን ካብዚ እንዲ ዝገዝእ፣ ዋላ ኣብ ገዛ ኮፈል ኢሎምናሲ ክተርፍ ደይክእል እዩ። እዚ መጺእና መግቢ ክንገዝእ ኢና፣ ዝስተ ክንገዝእ ኢና። እቲ ገዚእናዮ ዘለና እውን ብዙሕ ገዚእናስ ኣብ ገዛ ኮፍ ደበልኩሞ ኣለኹም። እሱ ምስ ወድአ እውን ክሳዕ እቲ መድሃኒት ዝርከብ ግድን ኢና ከምዚ ክንገዝእ ክንመጽእ ማለት እዩ። መግቢ ዘይብልና ሰብ ገዛ እንታይ እሞ ዋላ ሓንቲ። ግን ክንጥንቀቐሉ ዘለና ከምዚ እሳ ትብሎ ዘላ፣ መብዛሕትኡ ሰብ መጺኡ ካብዚ ይወስድ፣ ብኢዱ ይሕዞ ነዚ ማለት እዩ። ርሂጹ ጸኒሑ፣ መብዛሕትኡ ርሂጹ ጸኒሑ ይሕዞ። ካብ ከምኡ ሕጂ ከምዚ ዓይነት ጓንቲ ሒዝኩም ወላ ኣብ ጅባኹም ተኸትኩም ተመራጺ እየ ዝብል ኣነ ማለት እዩ። ከምዚ ሕጂ እዚ ኣነ ጓንቲ ኣለኒ ኦሬዲ። ንስኹም ግን ከምዚ ዓይነት ጓንቲ ወይ ከምዚ ናተይ ኣነ ገይረዮ ዘለኹ ተጠቂምኩም ሒዝኩማ ትኸዱ። ደሓር ከኣ ገዛኹም ምስ ከድኩም ትሕጸቡ ማለት እዩ። ትገዝኡ ከለኹም በቃ ከምዚኣ ገይርኩም ጓንትኹም ገይርኩም ትወስዱ። መብዛሕትኡ ሰብ ጓንቲ ዘይብሉ መጺኡ ሒዙ ይገዝእ፣ እቲ የቐምጣ፣ እቲ መጺኡ የልዕሎ። ብኸምዚ ጥራሕ ዝመጽእ ማልያ የብሉን እቲ ሕማም ማለት እዩ። ሰዓት እዚ ብኢድካ ርሂጽካ ጸኒሕካ ትሕዞ፣ እንደገና እቲ ሰብካ መጺኡ ድሕሬኻ እቲ ካልእ ሓሚሙ ጸንሐ ሕዞ፣ ዘይሓመመ መጺኡ ይሕዞ፣ ብኡ ኸኣ ይልከም ማለት እዩ። እቲ ቫይረስ ብቐሊሉ ይላባዕ ኣሎ፣ ትርእይዎ ኣለኹም። ቁጽሪ ከማን ሞር ብሞር ከይዱ ንላዕሊ ገጹ። ጓንትኹም ጌርኩም ትኣትዉ። ምስ ኣተና ንገዝእ፣ ኣብቲ መግዝኢ ገዛ ኬድና ብኸምዚ ኣቢልና ክንምለስ ንኽእል። ገዛና ምስ ከድና ኸኣ ኢድና ንሕጸብ ብቕልጡፍ ምስ ተመለስና፣ ድሕሪኡ ኸኣ ስፕረይ ናይ ኢድ ኣሎ፣ ብኡ ንጥቀም ማለት እዩ። እዎ፣ ኣብዚኣ ኸኣ ልክዕ ብዙሕ ኢንፎርሜሽን እንዲና ከነመሓላልፍ ደሊና ዘለና ኣሕዋት ሎሚ። ብጣዕሚ ክንጥንቀቕ ኣለና። ሞር እዚ ማዕጾ እዚ እኮ ባዕሉ እዩ ዝኽፈት ዳርጋ። ገሊኡ ግን ኣሎ ከምዚ ብኢድካ ትኸፍቶ ማለት እዩ። ከምዚ እንተ ኮይኑ ወሸለ ኩሉ ከምዚ ኮይኑልና እዚ ማዕጾታት ብምሉእ መላእ ዓለም ዘሎ። እንሻላ ከኣ ኸውን ይኸውን ወይ ቅድሚኡ ከኣ እቲ መድሃኒት ይርከብ ኸውን። ኣብዚ ኣሎ ሕጂ ማዕጾ ብኢድካ ትኸፍቶ ከምዚ ጌርካ ማለት እዩ። ካብ ከምኡ ግን ከምዚ ዓይነት ማዕጾ እንተ ጸኒሕኩም ኣብ ዝኾነ ቦታ ብኸምዚ ጌርኩም ትኸፍትዎ ማለት እዩ። ብኸምዚኣ ትኸፍትዋ። ካልኣይ ከኣ ሰብ እንተሎ ከኣ ከምኡ ከምዚኣ ኢሉ ይሓልፍ ትሕዘሉ ማለት እዩ። ከምዚኣ ጌርና ከኣ ብእግርና ንዓጽዋ። ሓውና ከኣ ብዓቕሙ ኢንፎርሜሽን ነቶም ኣብ ሽዊድን ንቕመጥ ብሽዊድሽ ገይሩ ክሕብረክም እዩ። ገሊኹም ናይ ማዘር ላንጉጅ ዘይትሰምዑ ኣለኹም ኣብዚ ዝዓበኹም ማለት እዩ። ካብኡ ክትሰምዑ ትኽእሉ ኢኹም እቲ ኢንፎርሜሽን ብዓቢኡ ማለት እዩ። Okej. Det viktigaste är tvätta händerna hela tiden, ofta, 30 sekunder. Och sen om du känner dig lite, lite, lite sjuk, stanna hemma. Tack så mycket. የቐንየልና። That's it. Thank you so much. Bra, okej. Ta det lugnt. እዚ ኸኣ ሕጂ ኣብዚ ሞል ኣቲና ጸኒሕና፣ ኣብዚ ዓበይቲ ቦታታት ኣሎ፣ ኩሉ ዝሽየጠሉ፣ ብዙሕ ሰብ እዩ ዘአንግድ። መብዛሕትኡ ሰብ እኮ ሸለል ኢሉ፣ ከምቲ ደርእየኩም ዝጸናሕኩ ቅድም ኣብቲ ዝሓለፈ ቪድዮ፣ ብኢዶም ይሕዝዎ፣ ገለመለ እንዳወረዱ እንዳደየቡ፣ በቲ ሊፍት ከይተረፈ ማለት እዩ። ከምዚ ዓይነት ገዚእኩም ከኣ እዚ ሃንድ ስፕሪት እዩ። ኣብ ናይ ፋርማሲ ከድኩም ወይ ኣብ ሱፐርማርኬት ኣለኩም ኩሉ ማለት እዩ። ገዚእኩም ንደቅኹምን ንኹሉ እቲ ሰብን ክትሕብርዎ፣ ሃንድ ስፕሪት ኣብ ጅባኹም ክትገድፉ የብልኩምን። እዚኣ እውን ክምሕጸነልኩም እደሊ ማለት እዩ። ኣኸ ኸኣ ኣብ ርእሲኡ ንእሽተይ ወሰኽ ክትኮነኩም፣ ኣብዚ ንቕመጦ ገዛውቲ ኣብቲ ንነብሮ መብዛሕትኡ ግዜ ሰብ ኣየስተውዕልን እዩ። ካብ ናይ መገሻ ዝመጹ ሰባት ምሳና ዝቕመጡ ወይን ከኣ ንሕና ንባዕልና እውን እንታይ ዶ ክስታይ ኣቢልና ኢና፣ ኩሉ ነገር ኣስተብሂልና ምኻድ ምሓሸ እብል ኣነ። ቻይና፣ ኢታሊ፣ ኣብ መላእ ኤውሮጳ፣ ኣፍሪቃ ገይሾም ዝነበሩ ብቢዝነስ ድዮም ብዙሓት ኣብዚ ዝቕመጡ ኣብዚ ፓላሶ በዚ ማዕጾ እዚ ስለ ዝኣትዉ ብኸምኡ ጥራሕ ብዙሕ ሰብ ይተሓዝ እዩ። ብዙሕ ሰብ ከኣ ህይወቱ ሓልፍ ኣሎ። ብቐሊሉ ክንሪኦ የብልናን ክብል እፈቱ። ሕጂ ኣብዚ ክንድይብ ኢና፣ ብዙሕ ኣሎ ዝረአ። ንከፍት። እዛ ማዕጾ እዚኣ ብኸምዚ ካብ ድሕዛ ኣነ ብኢደይ ክሒዘ ካብ ከምዚ ደብላ ኣብኡ ከለኹ ተመራጺ ብኸምዚ እንተኸፊተ ይሓይሽ። ብኸምዚ እንተኸፊተ ይሓይሽ ማለት እዩ። እዚኣ ከምዚኣ ጌርና ንኣቱ። ክንዲ ብኢድና ንሕዛ ዝበለጸት ኮይና ተሰሚዓትኒ ማለት እዩ። ኦኬ፣ እዚ ኸኣ ኣብቲ ገዛ ክንኣቱ ከለና ከምዚታት ገለመለ፣ እዚ ገዛናስ ወላ ሓንቲ የብሉን ኢልና ክንወስድ የብልናን። ብዙሕ ህዝቢ እዩ ዝቕመጥ ኣብዚ ዘለናዮ ቦታ። ኣመና ብዙሕ፣ ነዊሕ ፓላሶ እዩ። ከምዚ ጌርና ካብ ንሕዝ፣ እንደገና ኣብዚ ሊፍቲ ኣለና ማለት እዩ። እዚ ሊፍቲ እዚ ብብዝሒ ሰብ በዚ ይሓምም ኣሎ ኣብ ሰዓት እዚ። ካብዛ ሊፍት ሲ ተመራጺ በዚ ናይ እስካላታት እንተደየብና ሓይሽ ይብል ኣነ ማለት እዩ። ስለምንታይ? ብዙሓት ሰባት እንተተኣኪብና ኣብዚኣ ሊፍት ሕጂ ክንወጽእ ከለና ሸሞንተ ሰብ ዲና፣ ሽዱሽተ ዲና፣ ኣርባዕተ፣ ክልተ ብዘይገድስ፣ እቶም ቫይረስ ኣብቲ ሊፍቲ፣ ጸሓይ ብዙሕ ስለ ደይረኽቡ ክጠፍኡ ይክእሉን እዮም። ተመላላሲ ወይ በቲ ክስታይ ኢዶም ገይሮም ይሕዝዎ፣ ኣብኡ ይተርፍ። እንደገና ክዛረቡ ከለዉ ከዓ ወይ ጽክታት ይወጽእ፣ ብዙሕ ኣብኡ ተበኪሉ ክህሉ ይኽእል እዩ። በዚ እንተወጻእና ሓይሽ ይብል ኣነ። እንደገና እስቤዛ ብዙሕ እንተለና ወይ ዓበይቲ ሰባት እንተለና ከዓ ተመራጺ ብኸምዚኣ ጌርና ከፊትናያ ኣቲና እንተወጻእና ሓይሽ ይብል ማለት እዩ ኣነ። ተመራጺ ሓደ ሰብ በይኑ ኣትዩ እንተወጽአ ሓይሽ፣ ወይ ከዓ ሃንድ ስፕሪት ዝጥቀም ዳይሬክት ማለት እዩ። እዚ ናይ ኣፍንጭኡ ገለ መለ ከዓ ክጥቀም እውን ተመራጺ እየ ዝብል ማለት እዩ። እዚኣ ከዓ ዳርጋ እንተዘይተጠቂምናላ እውን ድሓሸ ይብል ኣነ። በዚኣ ስካላ ዝኾነ ፓላሶስ ዳርጋ ስካላ ዘይብሉ የለን። ብስካላ እንተደየብና ሓይሽ። ብኸምዚ ከዓ ንሕና ክንከላኸሎ ንኽእል ኣብ ትሕቲ ኣምላኽ ብዓቕምና። ኣብዚ ሕጂ፣ ንገዛና በጺሐ ኣለኹ። ብሊፍቲ ክንዲ ድይብ ኣብኡ ከለኹ በዚ ኣስካላታት ወጺአ ማለት እዩ። ሕጂ ብዚ ክንመጽእ ኢና። ብኸመይ ንኸፍት ማዕጾ ገዛና? መይቢ ብዙሓት ጀምዓ ብሰለስተ ብክልተ ንቕመጥ ንኸውን። መይቢ እቲ ሓደ ሓሚሙ ክኸውን ይኽእል። ናይ ኣምላኽ ነገር እዩ፣ ንፈልጦ ነገር የብልናን። መጺእና ብኸምዚ ንኸፍቶ እቲ ማዕጾ ማለት እዩ። መፍትሒ ጌርና ብኸምዚኣ ንኸፍታ እዚኣ ማዕጾ። ከምዚኣ ገይረ ወስዳ፣ ድሓር እዚኣ ኣብኡ ከለኹ ከምዚኣ ገይረ ይዓጽዋ። ሕጂ ምስ ኣተኹ ንገዛ ዳይሬክቲ ኣብ ናይ ሓማም ክኣቱ ኣለኒ፣ ናይ ሻወር ወይ ከዓ ኣብ ናይ ኢድና መሕጸቢ ማለት እዩ። ይመጽእ፣ መጺኤ ዳይሬክቲ ሳምና ክጥቀም ኣለኒ ማለት እዩ። ሳምና ይጥቀም። ብጽቡቕ ኣእዳወይ ከዓ ክሳብ 30 ሰከንዲ ክሓጽቦ ኣለኒ። ከምዚ ናይ ስቕ ኢልካ ብላዕሊ ጥራሕ ማይ ገለ ንእሽተይ ሳምና ዘይኮነሲ፣ እቲኦም ቫይረስ ኣብዚ ክተርፉ ክእሉ እዮም፣ ወይ ብጌጋ ገለ ሒዘ ኸውን፣ ክሳብ ዝኾነ ዝኸውን ኣምላኽ ከዓ ይሓልወና ኩላትና ማለት እዩ። ነዚኦም ዝሞቱ ኣሕዋትና ከዓ ኣብ የማና ኢዱ ይቀበሎም ዝበሃል የለን። መጺና ዘሎ ከቢድ እዩ። ብዙሕ ዩኒቨርሲቲታት፣ ብዙሕ ቤት ትምህርትታት፣ ብዙሕ ሬስቶራንትታት፣ ብዙሕ ስራሕ ኣብ መላእ ዓለም ቤት ጽሕፈታት ከይተረፈ ኩሉ ተዓጽዩ ዘሎ ኣብዚ እዋን እዚ ብቐሊል ዝረአ ኣይኮነን ማለት ክንጥንቀቕ ኣለና። ኣብ ትሕቲ ኣምላኽ ክሳብ ዝኾነ ኮይኑ መድሃኒቱ ተረኺቡ ፈውሱ ክሳብ ተረኺቡ ንዓለም ዝፍውሳ ማለት እዩ። ከምዚኣ ጌርና ንሕጸብ ኣእዳውና ጽቡቕ ጌርና። መብዛሕትኡ ሰብ ከዓ ኣብ ኣእዳዉ ምሕጻብን ስፕሬይ ምጥቃምን እዩ ጸቒጡ ዘሎ። ወላ ኣብ ሚድያታት እንተርኢኹም ማለት እዩ፣ ባዕልኹም ትሰምዕዎ ኣለኹም። ዘይሰምዐ ሰብ ስለ ዘሎ ከዓ ዳርጋ ናብ ኩሎም ኣሕዋትና ደደዊልኩም ክትነግርዎም ኣለኩም። ብፍላይ ኣብ ኣፍሪቃ ሕጂ ዳርጋ ተኣታትዩ ኣሎ። ብዙሕ እኳ ኣይኮነን፣ ግን ኣብዚ ኤውሮጳ እውን ብሓደ ክልተ ሰብ ዝጀመረ እዩ። ዳርጋ ነዊሕ ከይዱ ኣሎ። ክሳብ 11,000ን ገለመለን ከዓ መይቶምና ኣለዉ። ኣብ ጽቡቕ ይቀበሎም። ብዙሕ ከዓ ዝሓመመ ኣሎ፣ ዝሓዊ እውን ኣሎ። እንሻላ ከዓ ኣምላኽ ኣሎ። ኣብዚ ቀረባ እዋን መድሃኒቱ ተረኺቡ ይፍወስ ይኸውን እዚ ህዝብና ማለት እዩ። መላእ ዓለም ዘሎ ምሕረቱ የውርደልና ዝበሃል የለን። ድሕሪኡ ነዚኣ ሃንድ ስፕሬይ ዳርጋ 85 ቮል ኣለዋ፣ ፐርሰንቴጅ ማለት እዩ። ነቲ ባክቴርያ ክትቀትሎ ትኽእል እያ። ዳርጋ መብዛሕትኡ ሰብ ከዓ ነዚ ኣብ ጅቡኡ ሒዝዋ ከይድ፣ ንደቅኽም፣ ንብምልኦም ፋሚሊታት፣ ነቶም ደይብሎም ከማን ወላ ገዚእኩም ኣብ ከባቢኹም እንተሎ ክሰዱሎም ይምህፀን ማለት እዩ። ከምዚኣ ገይረ ይጥቀም ድሕሪ ኣእዳወይ ምሕፃበይ ኣንቂፀ ማለት እዩ። እዚኣ ከምዚኣ ገብር። ድሕሪኡ እዚኣ እውን እታ ክስታይ ሒዘያ ስለ ፀናሕኩ ከምዚኣ ብላዕሊ ገብረላ። ወደሓንኩም። እምበኣር የሕዋት፣ ኣብ ተኸታተልቲ ኣጉዶና ቲቪ፣ መደብና ሎሚ ድወዓለ ብዛዕባ ኮሮና ቫይረስ ኣብዚ ዓጺና ኣለና እሞ፣ ሰሰናዩ ንምነየልኩም። ንድመጽእ ከኣ ብኻልእ ቪድዮ ክንመጸክም ኢና። ድኾነ ጌጋታት እንተሎ ካባና ከኣ ኣብ ታሕቲ ጸሓፉልና ኣብ ኮመንት። ብድመጽእ ከኣ ብጽቡቕ ክንመጸክም ኢና። ሳብስክራይብ፣ ሼር፣ ላይክ ምባል ከኣ ኣይትረስዑ። ንሕና እውን ክንዓቢ መታን ብዙሕ ነገራት ክንገብር፣ እዚኣ ሳምና እዚኣን እዚኣ ሃንድ ስፕሪትን ከኣ ኩሉ ግዜ ኣብ ገዛኹም ክትህሉ ኣለዋ። እዚኣ ሃንድ ስፕሬይ ከኣ ናይ ብሓቂ ጠቓሚት እያ። ዋላ ኣብ ጅባኹም ንደቅኹም ብምሉእ ፋሚሊ፣ ዋላ ኣብ ኣፍሪቃ ዘለዉ ክሰዱሉ ንምነየልኩም። እዚኣ እንተላ ኩሉ ግዜ ኣብ ዝኾነ ስራሕ ጸኒሕካ ዲኻ፣ ኣብ ዝኾነ ናይ መጓዓዝያ ዶ፣ ኣእዳውካ ተሓጺብካ በዚኣ እንተጌርካ ብዙሕ ባክቴርያ ክትከላኸል ትኽእል ኢኻ። እዚኣ ወድሓንኩም፣ ሰሰናዩ ይምነየልኩም። ኣዶ ነይራትኒ፣ ኣዶ ናይ በይነይ።